ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ኦሎምፒካዊ ኣትለት ሳምሶም ኣማረ ኣብቲ ናብ ሎሚ ኣብ ዘውግሐ ለይቲ ዝተኻየደ ውድድር ማራቶን ሻምፒዮን ኣትለቲክስ ዓለም ሻሙናይ ተርታ ሒዙ። ኡጋንዳዊ ኣቤል ቺላንጋትን ድማ ካልእ ምስ ቀዳሞት 10 ብሉጻት ኣትለታት ዝኣተወ ናይ ቀርኒ ኣፍሪቃ ኣትለት ዘይምንባሩ ፍሉይ ኣጋጣሚ ኮይኑ ቀሪቡሎ። ኤርትራ ኣብዚ ውድድር ብሰለስተ ኣትለታት እያ ተወኪላ ነይራ። ኦሎምፒካዊ ኣትለት ዕቑበ ክብሮም መበል 27 ተርታ ክሕዝ እንከሎ፣ ኣብዚ ዓመት ንፈለማ ግዜኡ ኣብ ኣህጉራዊ ውድድራት ዝተሳተፈ ኣትለት ዓብለሎም ከሰተ ድማ መበል 46 ተርታ ሒዙ ውድድሩ ፈጺሙሎ። ኦሎምፒካዊ ኣትለት ሳምሶም ኣማረ ኣብዚ ቀረባ ዓመታት ካብ ግዜ ናብ ግዜ ኣብ ዝተፈላለዩ ኣህጉራዊ ውድድራት ዘመዝግቦ ዘሎ ውጽኢት ካብ ዝተፈላለዩ ወገናት ናእዳ ክረክብ ኣኽኢልዎ ኣሎ። እዚ ኣትለት ቅድሚ ናብዚ ናይ ሎሚ ውድድር ምምጽኡ ኣብዚ ዓመት ኣብ ቻይና ኣብ ዝተኻየደ ውጹእ ማራቶን ብ2 ሰዓትን 7 ደቂቕን ተሸላሚ ወርቂ መዳልያ ክኸውን ከሎ፣ ኣብ ውድድር ፍርቂ ማራቶን ቦጋታ ኮሎምቢያ ድማ ብሩር መዳልያ ከም ዝወሰደ ይፍለጥ። ብዘይካዚ ኣብ ቀዳማይ ናይ ማራቶን ውድድሩ ኣብ ኣቡዳቢ ማራቶን ንመወዳድርቱ ብነዊሕ ፈልዩ ቀዳማይ ኮይኑ ዝተዓወተ ኣትለት ሳምሶም፣ ኣብ ወርሒ ታሕሳስ ናይ ዝሓለፈ ዓመት እውን ኣብ ሻንጋይ ማራቶን ተሸላሚ ወርቂ መዳልያ ኮይኑ ከም ዝነበረ ኣይርሳዕን። እዚ ኣብ ውድድር ኦሎምፒክ ፓሪስ 10ይ ተርታ ሒዙ ዝነበረ ኣትለት፣ ሎሚ ድማ ኣብ በዳሂ ውድድር ሻምፒዮን ኣትለቲክስ ዓለም ሻምናይ ተርታ ክሕዝ ምኽኣሉ፣ ካብ ግዜ ናብ ግዜ ንዘርእዮ ዘሎ ብሉጽ ውጽኢት ኣህጉራዊ ውድድራት ዝምስክር እዩ። ኦሎምፒካዊ ኣትለት ሳምሶም ኣማረ፣ ድሕሪ ኦሎምፒካዊ ኣትለት ዘርእሰናይ ታደሰ፣ ኣብ ግጥማት መላእ ኣፍሪቃ ኦል ኣፍሪካን ጌምስ ንኤርትራ ወርቂ መዳልያ ዘግዘመ ኣትለት እዩ። ኤርትራ ኣብ ሻምፒዮን ኣትለቲክስ ዓለም ኣብ 2015 ኣብ ውድድር ማራቶን ብመንገዲ ኦሎምፒካዊ ኣትለት ግርማይ ገብረስላሰ ወርቂ መዳልያ፣ ኣብ 2009 ድማ ኣብ ውድድር 10,000 ሜትር ብመንገዲ ኦሎምፒካዊ ኣትለት ዘርእሰናይ ታደሰ ብሩር መዳልያ ዓቲራ ከም ዝነበረት ይዝከር። ሃገራዊት ጋንታ ኣትለቲክስ ኤርትራ ኣብ ዝቕጽል መዓልታት ኣብ ውድድር 5,000 ሜትሮ ብትስፉው ኣትለት ሳይሞን ተስፋ ገርግሽ ውድድራ ከተካይድ እያ። ኣብዚ ውድድር እዚ ኤርትራውያን ተቐማጦ ጃፓን ውሑዳት እኳ እንተኾኑ፣ ንሃገራዊት ጋንታ ኣትለቲክስ ኤርትራ ግን ሓያል ደገፍን ሞራልን ክህብዋ ተራእዮም። ብሃገራዊ ፌደሬሽን ቼዝ ኤርትራ ተወዲቡ ክካየድ ዝጸንሐ ሃገራዊ ውድድር ትማሊ ሰንበት ብወግዒ መጋረጅኡ ዓጽዩ። ሃገራዊ ፌደሬሽን ቼዝ ኤርትራ ንሰሙን ሙሉእ ዘካየዶ ውድድር ትማሊ ሰንበት ኣብ ኣዳራሽ ኦሎምፒክ ኣፍሪካ መጋረጅኡ ዓጽዩ። ኣብቲ ንሓምሻይ ግዜኡ ዝካየድ ዘሎ ውድድር ቼዝ ሓለፍቲ ፌደሬሽን ወለድን ኣብ ዝተረኽብሉ ኣብ ሰዓታት ንግሆ ተዛዚሙ። ኣብዚ ውድድር ብዘይካ ዞባ ጋሽ ባርካ ኩለን ዞባታት ብናይ ደቂ ኣንስትዮን ደቂ ተባዕትዮን ክሳተፋ እንከለዋ፣ ብተወሳኺ ንሚኒስትሪ ምክልኻል ዝወከለት ጋንታ እውን ኣካል እቲ ውድድር ኮይና ተሳቲፋ እያ። ካብ ናይ ዝሓለፈ ዓመት ፍልይ ዝበለ ውድድር ከም ተወሳኺ ብሊዝ ዝበሃል ሒዙ ዝቐረበ እቲ ውድድር ኣብ ናይ ሎሚ ዓመት እውን ተሳትፎ ደቂ ኣንስትዮ ዝያዳ ከም ዝያደ ተሓቢሩ። በዚ መሰረት ዕዉታት ዝኾኑ ምስ እንምልከት፣ ኣንስትዮ ብሊዝ ዝፍለጥ ውድድር ቀዳመይቲ ናኦሚ ዮሴፍ፣ ካልኣይቲ ኢያቢኤል ሙሴ፣ ሳልሰይቲ ሚለና ተስፋ ሚካኤል፣ ራብዐይቲ ማክዳ ኣርኣያ፣ ሓምሸይቲ ሚለና ዳንኤል። ኣብ ናይ ደቂ ተባዕትዮ ብሊዝ ድማ ቀዳማይ ዳንኤል ደበሳይ፣ ካልኣይ ኢሳያስ ብርሃነ፣ ሳልሳይ ቢንያም ኣርኣያ፣ ራብዓይ ካሕሳይ ኣብርሃ፣ ሓምሻይ ቶማስ ኣርኣያ። ኣብ ናይ ደቂ ኣንስትዮ ክላሲክ ቀዳመይቲ ማክዳ ኣርኣያ፣ ካልኣይቲ ኢልሻሎም ኢሳያስ፣ ሳልሰይቲ ኣዝመራ ኢሳያስ፣ ራብዐይቲ ኤልሳ ሃይለኣብ፣ ሓምሸይቲ ሚለና ተስፋ ሚካኤል። ኣብ ናይ ደቂ ተባዕትዮ ክላሲክ ቀዳማይ ዳንኤል ደበሳይ፣ ካልኣይ እስቲፋኖስ ገብረመድህን፣ ሳልሳይ ቶማስ ኣርኣያ፣ ራብዓይ ኢሳያስ ብርሃነ፣ ሓምሻይ ሲራክ ኢዮብ ብምዃን ውድድሮም ብምዝዛም ዝተዳለወሎም ሽልማት ካብ ኢድ ሓላፊ ምክትታል ፓራኦሎምፒክን ፌደሬሽናትን ኮሎኔል ሰሎሞን ስዩም ወሲዶም። ዝኸበርኩም ተዓዘብቲ፣ ኣብ መወዳእታ ሓጺር ዕላል ምስ ዕዉታት ኣካየድቲ እቲ ውድድርን ኣሎ፣ ናብኡ ከብለኩም። ዓብደላ መሓመድ፣ ዋና ጸሓፊ ሃገራዊ ፌደሬሽን ቼዝ ኤርትራ። ሕራይ፣ እዚ ውድድር ሻምፒዮንሺፕ ዓመት መጸ ዝካየድ ማለት እዩ። ብተሳትፎ ሽዱሽተን ዞባታት እዩ። ወከልቲ ዞባታት ኮይኖም ዝመጹ ማለት ሽዱሽተን ዞባታት። ሎሚ ዓመት ፍሉይ ዝገብሮ፣ ፕላስ ሽዱሽተ ዞባታት፣ ተወሳኺ ኸኣ ምክልኻል ሓይልታት ተሳቲፎም ኣሎ ማለት እዩ። ካብዚኦም ሽዱሽተን ዞባታት ሓንቲ ዞባ ሎሚ ዓመት ኣጋጣሚ ብቴክኒካል ቁሩብ እቲ ግዜ ሓጺርዎም ጋሽ ባርካ ጥራሕ ዘይተሳተፈት ካልኦት ይሳተፈሎም። እዚ ኸኣ እዚ ውድድር ሓምሻይ ግዜ ይካየድ ኣሎ ኣብ ውሽጢ 6 ዓመት። ሓንቲ ዓመት ኣይተካየደን ብሰንኪ ኮሮና እዩ ማለት እዩ። ካልእ እዚ ሃገራዊ ፌደሬሽን ካብ ዝምስረት 2019 እዚ ሓምሻይ ውድድር ይካየድ ዘሎ ብዕለት 7 ጀሚሩ ንዕለት ሎሚ 14 ይዛዘም ኣሎ። ሎሚ ዓመት ከኣ ፍሉይ ዝገብሮ ብዙሕ ነገር ኣሎ። እሱ ኸኣ ቅድሚ ሕጂ ክላሲክ ወይ ናይ ነዊሕ ሰዓታት ጸወታ ንጻወት ነርና። ሎሚ ዓመት ብሊዝ ተወሲኹ ማለት እዩ። ናይ 3 ደቂቕ ጸወታ ማለት ነፍሲ ወከፍ ኣብ 6 ደቂቓት ትውዳእ ጸወታን ክላሲክ 4 ሰዓት ዝወስድ ማለት እዩ። ስለዚ ኣብ ሓንቲ ውድድር ክልተ ዓይነት ውድድር ጌርና፣ ኣብኡ ከሎ ኸኣ ክልተ ጋንታ ተመስሪቱ እዩ ዘሎ። ካልኣይ ኸኣ ፍሉይ ዝገብሮ ኸኣ ሎሚ ዓመት ንመጀመርያ ግዜ 49 ኣወዳት ዝሳተፉ ከሎም ዓብላሊ ቁጽሪ 58 ደቂ ኣንስትዮ ዝሳተፉ ዘለዉ። እዚ ኸኣ ንመጀመርያ ግዜ፣ ቅድሚ ሕጂ እቲ ዝወሓደ ቁጽሪ ደቂ ኣንስትዮ ነይሩ። ሎሚ ዓመት ግን ብ9 ንደቂ ተባዕትዮ ንመጀመርያ ግዜ በሊጾም ማለት እዩ። ስለዚ ንሕና ኸኣ ካብኡ ዝተበገሰ ኸኣ ቅድሚ ሕጂ ዝወሃብ ዝነበረ ወላ ናይ ብልጫ ናይ ደቂ ተባዕትዮ ብዙሓት ስለ ዝኾነ ቁሩብ ንብሎ። ሎሚ ዓመት ከኣ ማዕረ ጌርና ወላ እቲ ብልጫ ደቂ ኣንስትዮን ደቂ ተባዕትዮ ማዕረ መጺኦም ዘይኮነስ ደቂ ኣንስትዮ ስለ ዝዓብለሉ ማለት እዩ። እዚ ኸኣ ብጣዕሚ ጽቡቕ ነገር ማለት ታሪኻዊ ንዓና። ብዙሕ እዩ። ሕጂ ሓደ ውድድራት ብዙሕ ይስራዕ ኣሎ፣ ኣፍልጦ ይረክብ ኣሎ፣ ቼዝ ቅድሚ ሕጂ ዘይነበረ። ካልኣይ ከኣ ኣብ ምክልኻል ሓይልታት ኤርትራ ኣብ ደቂ ተባዕትዮን ኣብ ደቂ ኣንስትዮን እውን ብዙሕ ምዕባለ ቅልጡፍ ኣብዚ ግዜ ብዓይነትን ብብዝሒ ጽቡቕ ይፍረ ኣሎ ማለት እዩ ተጻወትቲ። ስለዚ ናይ ደቂ ኣንስትዮ ናይ ምክልኻል ምስ ተሳተፉ ከኣ እቲ ዓብላሊ ቁጽሪ መጺኡ ማለት እዩ። መጀመርያ ንዓኹም ሚኒስትሪ ዜና ትገብሩ ዘለኹም ጻዕሪ ንኣፍልጦ ቼዝ ኣብ ሕብረተሰብ ኤርትራ ዘይነበረ ንምዕባዩ፣ ካልኣይ ከኣ ንሕና እውን ሕጂ ኤርትራ ብደረጃ ኣፍሪካን ብደረጃ ዞባናን ኣፍሪካ ትወዳደር ኣላ ኣለና። ሕጂ ዝሓለፈ ዓመት ኣብ ሃንጋሪ ተሳቲፍና ነይርና። ብዓብላሊት ጋንታ ንመጀመርያ ግዜ ኣብ ኤርትራ ፊደ ማስተር ዝበሃል መዓርግ ረኺባ ተጻወትቲ ኣለና። ስለዚ ሕጂ እቲ ንሕና ነዚ ውድድራት ጥራሕ ንውሽጢ ሃገር ዝጠመተ ዘይኮነስ ዕላማና ምፍራይ ብኣፍሪካን ንሃገር ዝውክሉ ዝኽእሉ ተጻወትቲ ምፍራይ እቲ ዓቢ ዕላማና። ስለዚ ብዙሓት ውድድራት ዝመጽእ ዓመት፣ ሎሚ ዓመት ክልተ ዓይነት ከም ዝበልኩኻ ብሊዝን ክላሲክ ነይሩ። ዝመጽእ ዓመት ሳልሳይ ራፒድ ወሲኽና ሰለስተ ዓይነት ጸወታ ክጻወቱ ዝኽእሉ ተጻወትቲ ኣፍሪና ማለት እዩ። ውሽጢ ሃገር እሱ እቲ ዓቢ ዕላማ። ካልኣይ እቲ ዝዓበየ ዕላማ ሕጂ ኣብ ሚኒስትሪ ኤዱኬሽን ሰሪሕና ኣብ ነፍሱ ኣብ መላእ ዞባታትና ተማሃሮና ቼዝ ክመሃሩ፣ ንምነት ብዓለም ደረጃ ብዩኔስኮ ዝተረጋገጸ ነገር ብቼዝ ዝጻወት ተማሃራይ ኩሉ ሻዕ ዝሓቶ ነገር ኣሎ። ዓብላሊ ኣብ ትምህርቲ ዓብላሊ ቁጽሪ፣ ብፍላይ ኣብ ቁጽሪ ኣብ ሳይንስ ዓሚ ይመጽእ ኣሎ። ሕጂ ዓሚ ካብዚኦም ተጻወትቲ ኢና ንኣሽቱ ዝኸዱ ሽዱሽተ፣ ሶሪ፣ ኣርባዕተ ሙሉእ ነጥቢ ዘምጽኡ ኣለና ካብዚኦም ተጻወትቲና። ስለዚ እቲ ዝዓበየ ስራሕና፣ መጻኢ ስራሕና ኣብ ተማሃሮ ምስ ሚኒስትሪ ትምህርቲ ተሻሪኽና ዝርግሐ ናይ እቲ ምዕባይ ጸወታ ቼዝ እዩ። ስመይ ዳንኤል ደበሳይ ይበሃል። ውድድር ብጣዕሚ ጽቡቕ ነይሩ ከም ሓቂ፣ ምኽንያቱ ምስቲ ብዙሕ ሰብ ዝተወዳደሮ ወላ ኣብ ደቂ ኣንስትዮ ሓደሽቲ ሰባት ኣብዚ ናይ ተወዳዳርነት መንፈስ ዝነበሮ ውድድር ነይሩ። ምስ ትምህርቲ ካብ ብዙሕ ሰብ ሲ ሕማቕ ርድኢት ኣለዎ፣ ካብ ትምህርቲ የታርፈካ እዩ ዝብል እሞ፣ ግን ትምህርቲ ሲ ይሕግዝ እምበር ኣይተርፍን እዩ። ወላ ሳይንቲፊካሊ ፕሩቭ ዝገበሮ ኣለዉ መጽናዕትታት ተኻይዱ እዩ ብዙሕ። ስለዚ ስፔሻሊ ኣብ ፊዚክስን ማትስን ከዓ ኣዝዩ ሓጋዚ እዩ። ኣነስ ይሕግዘኒ እምበር ኣይተርፈኒ። ክኸውን ነይርዎ ድብሎ ተሎ ሕጂ ኣብ ቁሩብ ድረኣኽዎ ፍልልይ ኣብ ናይ ዞባታትን ናይ ካብ ካልእ ዞባታት ድመፁን ናይ ዞባ ማእከል ድመፁ ተፃወትን ኣብ ብቕዓት ንእሽተይ ንፈላለ ኢና እሞ ሕጂ እዚ ኸዓ ናይ ባይታ ናይ ደይ ምፍጣር እንዲ። ስለዚ ናብ ዞባታት ሲ ትምህርቲ ፋሕ ክብል ተዝኽእል እቲ ውድድር እውን ምበርትዐ ሞር ፋን ምኾነ ኸዓ። ማክዳ ኣርኣያ እበሃል። ደሓን እዩ፣ ብርቱዕ እዩ ነይሩ፣ ግን ብጣዕሚ ጽቡቕ ነይሩ ኸዓ። ሓደ ብሩቕ ንኽትከውን ኣብ ጌማት ዘድልየካ ቀጻሊ ትሬን ምግባር ኣሎ። ኣትኪልካ ምሓዝ ከዓ ካብቲ ዝነበርካዮ እንተይ ተጋግየልካ ሪቪው እንዳገበርካ እንዳደገምካ ከዓ እንዲኻ ትፃወት። ካብቲ ዝነበርኩ ጌጋ ዝገብሮ ነበርኩ ቅልጥፍ ቅልጥፍ ኢለ ዝፃወቶ ነበርኩ ኣመና። ማራ ዝሕል ኢለ ኣትክል ኣቢልካ ከመይ ጌርካ ተጥቅዕ፣ ከመይ ጌርካ ዲፈንድ ትገብር፣ ከምኡ እንዳገበርና ኩሉ ተመዓራሪ ማለት እዩ። ኣነ ካብታ ዝነበርኳ ቀይርና ኢና መፂና። ኩሉ ፅቡቕ ነይሩ። ውድድር እኳ ክልተ ውድድር ኢና ንፃወት ነርና ኣብዚ ማለት እዩ። ሓንቲ ብሊዝ ኢልና ንፃወታ ነርና፣ ክልተ ካልአይቲ ከዓኒ ናይ ኖርማል ጌም ነይራ። እታ ብሊዝ ካልእ ግዜ ተዝፈልያ ደስ ምበለና ነይሩ፣ ግን ብሓንሳእ ጌርና ግን ክልቲኡ ደሓን እዩ፣ ፈቲና ኢና ክንመዓራርዮ። ደሓን እዩ። ብምቕያር ሓንሳእ ሓንሳእ ቦታታት ገለ ኸ ኣሎ። ቦታታት ኣብ ተዘመቻችእዎ ገለ ንብል። እዚ ጌማት ከዓ በበይኑ ተዝገብሮ፣ በርከ ብሰዓት እዩ ዝፈላለ ኩሉ። ካልእ ደሓን እዩ፣ ፅቡቕ ነይሩ። ኣብ ከተማ ከረን ዝካየድ ዘሎ መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ትማሊ ብግጥማት ኩዕሶ እግሪ ቀጺሉ። ኣብ ከተማ ከረን ዝካየድ ዘሎ መበል 16 ስፖርታዊ ውድድራት ሓይልታት ምክልኻል ኤርትራ ትማሊ ሰኑይ 8 መስከረም ኣብ ሰዓታት ቅድሚ ቀትሪ ድሕሪ ቀትርን ብግጥማት ኩዕሶ እግሪ ኣብ ስታዲየም ከረን ግራንድ ሆቴልን ቀጺሉ ተኻይዱ። ኣብ ሰዓታት ቅድሚ ቀትሪ ኩዕሶ እግሪ ደቂ ኣንስትዮ ፈለማ ዝገጠማ ክለባት ሓሬና ኣንጻር ንስሪ እየን። ሓሬናውያን ብተጻዋቲት ፍትሓዊት ተወልደ ተወ ተሓጊዛ ኣርባዕተ ሸቶ ብምዝጋብ ሱፐር ሃትሪክ ብምስራሕ ድማ ኣብ ልዕሊ ንስሪ 4 ብ1 ተዓዊታ። ኣብዛ ጸወታ እዚኣ ተጻዋቲት ሓሬና ፍትሓዊት ተወልደ ተወ ብልጽቲ ተጻዋቲት ተባሂላ ተጸዊዓ። ቀጺለን ዝገጠማ ዓንበርበብ ኣንጻር ክንፊ እየን ነይረን። ጸወታ ክልቲኤን ክለባት ድማ ብማዕረ ውጽኢት ብዘይ ሸቶ 0 ብ0 ተዛዚሙ። ኣብዛ ግጥም ተጻዋቲት ክንፊ ናኦሚ ተመስገን ደሚቓ ወጺኣ። ኣብ ሰዓታት ድሕሪ ቀትሪ ናይ ደቂ ተባዕትዮ ክለባት ሰንጥቕን ብድሆን ገጢመን። ሰንጥቕ ድማ ኣብ ልዕሊ ብድሆ 1 ብ0 ተዓዊታ። ኣባላ ዓድል መሓመድ ድማ ብሉጽ ተጻዋታይ ናይዛ ግጥም ተጸዊዑ። ኣብ መወዳእታ ጸወተን ዘካየዳ ክንፊ ኣንጻር ንስሪ እየን። ክንፊ ድማ 3 ብ1 ተዓዊታ። ኣብዛ ግጥም ተጻዋታይ ክንፊ ላሜክ መስፍን ብሉጽ ተጻዋታይ ተሸሊሙ። እዚ ከምዚ ኢሉ እንከሎ ትማሊ ሶኒ ኣብ ሰዓታት ንግሆ ግጥማት ኩዕሶ መርበብ ተኻይዱ። ኣብ ናይ ደቂ ኣንስትዮ ብድሆ ንሰንጥቕ 2 ብ1፣ ክንፊ ንሳዋ 2 ብ1፣ ኣብ ናይ ደቂ ተባዕትዮ ብድሆ ንበኒፈር 3 ብ2፣ ክንፊ ድማ ንሽዑላ 3 ብ0 ብዝኾነ ውጽኢት ኣሰኒፈነን። ስፖርታዊ ውድድራት ሓይልታት ምክልኻል ኤርትራ ጽባሕ ረቡዕ ብግጥማት ኩዕሶ እግርን ኩዕሶ መርበብን ቀጺሉ ክካየድ እዩ። ክለብ ባይታ ቴኒስ ደንበ ሰምበል ከካይዶ ዝጸንሐ ክረምታዊ ውድድራትን ስልጠናን ትማሊ ሰንበት ዛዚሙ። እቲ ን135 ተምሃሮ ዝተዋህበ ስልጠና መቐጸልታ ናይቲ ክካየድ ዝጸንሐ ንጥፈታቱ ኮይኑ፣ ዕዱማት ኣጋይሽን ወለድን ሰልጠንትን ኣብ ዝተረኽብሉ ብልዑል ማዕረግ ተዛዚሙ። ኣብቲ ናይ መዛዘሚ ዕለት ክልተ ጸወታታት ክስራዕ እንከሎ፣ ኣብ ናይ ደቂ ተባዕትዮ ትሕቲ 14 ዓመት ላሜክ ስምኦንን ብሩኽ ዕድልን ዘካየድዎ መሳጢ ጸወታ ካብ ተዓዘብቲ ኣድናቖት ረኺቡ እዩ። ኣብ ፈለማ ተመጣጣኒ ብቕዓት ተራእዩ ነይሩ። ኣብ መወዳእታ ግን ላሜክ ስምኦን ዕዉት ብምዃን ዋንጫ ክሽለም ከሎ፣ ብሩኽ ዕድል ተሸላሚ ብሩር መዳልያ ኮይኑ፣ ሃረን ኤፍሬም ከኣ ነሓስ መዳልያ ረኺቡ። ብሓፈሻ ዝተረኽበ ውጽኢት ምስ ንምልከት፣ ኣብ ናይ ራሊ ደቂ ተባዕትዮ ቀዳማይ ሰናይ ሰዓረ፣ ካልኣይ ሰናይ ፋኑኤል፣ ሳልሳይ ሜልኣብ ምስግና። ኣብ ናይ ደቂ ኣንስትዮ ቀዳመይቲ ድሌት ፍረዝጊ፣ ካልኣይቲ ናእሚ ኣሮን፣ ሳልሰይቲ ኤልዳና ተስፋኣለም። ኣብ ናይ ቤዝላይን ደቂ ተባዕትዮ ቀዳማይ ኩሩቤል ዳንኤል፣ ካልኣይ ካብኤል ሳሙኤል፣ ሳልሳይ ህያብ ኣማኑኤል። ኣብ ናይ ደቂ ኣንስትዮ ቀዳመይቲ ማርታ መንግስተኣብ፣ ካልኣይቲ ሰሳይት ሓድሽ፣ ሳልሰይቲ ስኒት ተስፋኣለም። ኣብ ናይ ቤዝላይን ትሕቲ 12 ዓመት ደቂ ተባዕትዮ ቀዳማይ ሳሙኤል ኣስመሮም፣ ካልኣይ ኣቤል ጳውሎስ፣ ሳልሳይ ቅዱስ ግርማይ። ኣብ ናይ ደቂ ኣንስትዮ ቀዳመይቲ ዲናር እንድርያስ፣ ካልኣይቲ ሻሎም ጳውሎስ። ኣብ ናይ ትሕቲ 14 ዓመት ናይ ደቂ ኣንስትዮ ድማ ቀዳመይቲ መሪና ቴድሮስ፣ ካልኣይቲ ዶሪስ እንድርያስ፣ ሳልሰይቲ ኣቢጋይል ጳውሎስ። ኣብ ናይ ትሕቲ 16 ዓመት ደቂ ተባዕትዮ ቀዳማይ ኦቤድ ነኣምን፣ ካልኣይ ናትናኤል ጅራ፣ ሳልሳይ ጳውሎስ ሚካኤል። ኣብ ናይ ደቂ ኣንስትዮ ቀዳመይቲ ሮዳ እንድርያስ፣ ካልኣይቲ ናሄር ፍስሐ፣ ሳልሰይቲ ማቤል ሃብቶም። ኣብ ናይ ትሕቲ 18 ዓመት ደቂ ኣንስትዮ ቀዳመይቲ ሻሎም ኣሚነ፣ ካልኣይቲ ልዋም ክፍሉ ብምዃን ተሸለምቲ ዋንጫን መዳልያታትን ኮይኖም። ብዘይካዚ እውን ሓርበኛታት ስንኩላን ውድድራት ተሰሪዑሎም ነይሩ እዩ። እዚ ክለብ ባይታ ቴኒስ ደንበ ሰምበል ምስ ክብሮም መዓሾ ዝተባህለ ግዱስ ዜጋ ብምውሃድ ዝተሰርዐ ውድድራት ከኣ እዞም ዝስዕቡ ዕዉታት ኮይኖም ኣለዉ። ኣብ ናይ ምድብ ሀ ቀዳማይ ድራር ዑቕባማርያም ተሸላሚ ዋንጫ፣ ካልኣይ ኣስራት ተኽላይ ተሸላሚ ብሩር መዳልያ፣ ሳልሳይ ከኣ ሓይለኣብ ኤልያስ ተሸላሚ ነሓስ መዳልያ ክኾኑ፣ ኣብ ናይ ምድብ ለ ምስ እንምልከት ድማ ተስፋሂወት ተኽለ ቀዳማይ ኮይኑ ንውድድሩ ብምዕዋቱ ተሸላሚ ዋንጫ ክኸውን፣ ካልኣይ ተኽሊት ኪዳነ ተሸላሚ ብሩር መዳልያ፣ ሳልሳይ ከኣ ኣንበሳ ብርሃነ ተሸላሚ ነሓስ መዳልያ ኮይኑ። ንኡስ ዞባ ደቀምሓረ ንሓሙሻይ ግዜ ኣከታቲላ ሻምፕዮን ኩዕሶ እግሪ ደቂ ኣንስትዮ ዞባ ደቡብ ኮይና። ደቀምሓረ ንሓሙሻይ ግዜ ኣከታቲላ ሻምፕዮን ኩዕሶ እግሪ ደቂ ኣንስትዮ ዞባ ደቡብ ኮይና። ኣብ ከተማ ደቀምሓረ ክካየድ ዝቐነየ ሻምፕዮን ኩዕሶ እግሪ ዞባ ደቡብ፣ ሓለፍቲ ስፖርት ዞባ ደቡብን ኣፍቀርቲ ስፖርትን ኣብ ዝተረኸብሉ፣ ብዓወት ንኡስ ዞባ ደቀምሓረ ንሓሙሻይ ተኸታታሊ ዓመት ተዛዚሙ። ኣብቲ ናይ መዛዘሚ ዕለት ነተን ኣብ ክልተ ምድብ ክወዳደራ ዝቐነያ 12 ንኡሳን ዞባታት ዞባ ደቡብ ሽልማተን ኣብ ዝተዓደለሉ ኣጋጣሚ፣ ኣብ ካልኣይ ዲቪዥን ብልጽቲ ኣመዝጋቢት ሸቶ ሳሮን ተስፋሚካኤል ካብ ዓዲ ቀይሕ፣ ብልጽቲ ሓላዊት ልዳት ካንደስ ያዕቆብ ካብ ዓዲ ቀይሕ፣ ብሉጽ ኣሰልጣኒ ድማ ሳሙኤል ኣረጋይ ካብ ማይ ዓይኒ ኮይኖም። ኣብ ናይ ሕልሚ ጋንታ ዓዲ ቀይሕ ሓሙሽተ ተጻወትቲ፣ ሰገነይቲ ድማ ኣርባዕተ ተጻወትቲ፣ ማይ ዓይኒ ድማ ሓደ ተጻዋቲት ኣምሪጻ። ኣብ ቀዳማይ ዲቪዥን ብልጽቲ ኣመዝጋቢት ሸቶ ዮሃና ክፍላይ ካብ ድባርዋ፣ ብልጽቲ ሓላዊት ልዳት ሚካል ይኩኖ ካብ ሰንዓፈ፣ ብልጽቲ ኣሰልጣኒት ሰላም ሚካኤል ካብ ደቀምሓረ ኮይነን። ኣብ ናይ ሕልሚ ጋንታ ደቀምሓረ ኣርባዕተ ተጻወትቲ፣ ድባርዋን ሰንዓፈን ድማ ሰሰለስተ ተጻወትቲ ተመሪጸን። ዓራዛ ድማ ሓንቲ ተጻዋቲት ኣምሪጻ። ናይ ጠባይ ዋንጫ ኣብ ካልኣይ ዲቪዥን ሰገነይቲ ክትዕወተላ እንከላ፣ ኣብ ቀዳማይ ዲቪዥን ድማ ዓዲ ዃላ ተዓዊታትላ። ኣብ ካልኣይ ዲቪዥን ቀዳመይቲ ማይ ዓይኒ 15,000 ናቕፋን ዓባይ ዋንጫን 30 ወርቂ መዳልያን፣ ካልኣይቲ ዓዲ ቀይሕ 12,000 ናቕፋን 30 ብሩር መዳልያን፣ ሳልሰይቲ ሰገነይቲ ድማ 9,000 ናቕፋን ነሓስ መዳልያን ተሸሊማ። ኣብ ቀዳማይ ዲቪዥን ቀዳመይቲ ደቀምሓረ 20,000 ናቕፋን ዓባይ ዋንጫን 30 ወርቂ መዳልያን፣ ካልኣይቲ ድባርዋ 15,000 ናቕፋን 30 ብሩር መዳልያን፣ ሳልሰይቲ ድማ ሰንዓፈ 10,000 ናቕፋን ነሓስ መዳልያን ዓቲረን። ሲሃም ዓብዱራሕማን ድማ ብልጽቲ ተጻዋቲት ብምዃን ወርቂ መዳልያ ተሸሊማ። ብምውሃድ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ፌደሬሽን ኩዕሶ እግሪ ዞባ ደቡብን ኮሚሽን ባህልን ስፖርትን ንኡስ ዞባ ደቀምሓረን ን450 ስፖርተኛታትን ኣሰልጠንቶምን ኣለይቶምን ሃገርን ሃገራውነትን ኣብ ትሕቲ ዝብል ቴማ ሰፊሕ ሰሚናር ተኻይዱሎም። ብምውሃድ ሃገራዊ ፌደሬሽን ኩዕሶ እግሪ ኤርትራን ፌደሬሽን ኩዕሶ እግሪ ዞባ ደቡብን ኮሚሽን ባህልን ስፖርትን ንኡስ ዞባ ደቀምሓረን ን450 ስፖርተኛታትን ኣሰልጠንቶምን ኣለይቶምን ሃገርን ሃገራውነትን ኣብ ትሕቲ ዝብል ቴማ ሰፊሕ ሰሚናር ተኻይዱሎም። እቲ ኣብ ሲኔማ ኢምፔርያል ከተማ ደቀምሓረ ዝተኻየደ ን12 ክለባት ደቂ ኣንስትዮ ዞባ ደቡብ ዝተዋህበ ሰሚናር ዝተፈላለየ ትሕዝቶ ዝነበሮ ኮይኑ፣ ኣብ ሃገራውነት፣ ስፖርታዊ ሳይኮሎጂ፣ ጥዕናን ዝብሉ ኣርእስታት ነንዓውዶም ብዝውክሉ ክኢላታት ዝተኻየደ ሰሚናር እዩ። ኣብ መዳይ ስፖርታዊ ሳይኮሎጂ መምህር ማርታ ኪዳነ ኣብ ዘቕረበቶ ትሕዝቶ፣ ደቂ ኣንስትዮ ቅድሚ ጸወታን ድሕሪ ጸወታን ክኽተሎ ዝግብአን ኣካይዳን ምስ ኣለይተን ደቂ ጋንተን ምስ መወዳድርተን ዘለወን ዝምድና ኣመልኪታ፣ ሰፊሕ መረዳእታ ድሕሪ ምሃብ ኣብ ዓለም ግኑን ስም ንዘለዎም ስፖርተኛታት ኤርትራውያን ፕሮፌሽናላትን ስፖርተኛታትን ከም ኣብነት እናጠቐሰት ሓገዝቲ ሓሳባትን ምኽርታትን ስፖርተኛታት ሂባ። ኣብ መዳይ ጥዕና ሓኪም ሰምሃር ብርሃነ ደቂ ኣንስትዮ ስፖርተኛታት ኣብ ሜዳን ካብ ሜዳ ወጻእን ዝምልከት ሓፈሻዊ ጥዕናዊ ኩነታት ስፖርተኛታት ደቂ ኣንስትዮ ብዝርዝር ኣብሪሃ፣ ዝተፈላለዩ ተመሓላለፍቲ ሕማማትን ንጽሬት ዝምልከት ትሕዝቶታት ድማ ድሕሪ ምቕራብ ነቲ ዝቐረበ ሰሚናር ዝድግፉ ስእላውን ተንቀሳቓስን ትሕዝቶታት ብስላይድ ሾው ኣቕሪባ። ሃገርን ሃገራውነትን ዝብል ትሕዝቶ ሒዙ ኣብ ሰሚናር ዝቐረበ ግርማይ ወልደጊዮርጊስ መንከኒኖ ድማ፣ ስፖርተኛታት ሃገራዊ ርድኢቶም ከዕብዩን ኣምባሳደራት ሃገሮም ኮይኖም ኣብ ዝኸድዎ ነታ ኣርማ ሃገርን ህዝብን ዝኾነት ባንዴራ ላዕሊ ከንበልብልዋ፣ ኣብዛ ዘመናዊት ዓለም ስፖርተኛታት ኣብ ሜድያ ዘለዎም ተራ ዕዙዝ ስለ ዝኾነ፣ ዝኾነ ስፖርተኛ ንሃገሩ ስለ ዝውክል ኣብ ዲሲፕሊን ጸቒጦም ክሰርሑን ነቲ ኣብ ቃልሲ ዝተጠርየ ናይ ሓቦ ባህሊ ኣብ ስፖርት ከም ዘሎ ከርዕምዎ ምዒዱ። ስፖርተኛታት ድማ ነቲ ብኣዘናይን መሃርን ኣገባብ ዝቐረበ ሃገራዊ ፍቕሪ ዝድርዕ ሰሚናር ግርማይ ወልደጊዮርጊስ መንከኒኖ ደገፎም ብጣቕዒት ገሊጾም። ተሳተፍቲ ሰሚናር ነቲ ኣብ መስርሕ ህንጸት ዝርከብ ግዙፍ መካነ መቓብር ሰማእታት ትሕዝቶ ሒዞም ብምብጻሕ፣ ንኣብ ህንጸት ዝሳተፉ ዘለዉ ኣሃዱታት ሓይልታት ምክልኻል ኤርትራ ኣብ ጎንኹም ኣለና ኢሎሞም። ባርከ ዝኸበርኩም ተኸታተልቲ፣ ናይ ሎም ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም፣ ሰናይ ቅነ።